ሰላም ዝኸበርኩም ተኸታተልቲ ቀንዴል፣ ንሕጂ ዝተዳለወ መደብ ስፖርት ሒዘ ቀሪበ ኣለኹ። ሰናይ ምክትታል። ቶማስ ሌማር ናብ ኣርሰናል ክሰጋገር እዩ። ናይ ኣርሰናል ቀንዲ ታርጌት ኮይኑ ዝኸረመ ተጻዋታይ ሞናኮ ቶማስ ሌማር ዝመጽእ ክረምቲ ናብ ኣርሰናል ከም ዝጽንበር ተሓቢሩ። ምኽትል ፕረዚደንት ሞናኮ ቫዲም ቫሲሌቭ ንስካይ ስፖርት ኣብ ዝሃቦ ሓበሬታ፣ ዋላ እኳ ኣብ ኩዕሶ እግሪ ብምትእምማን ክትዛረብ ዝከኣል ተዘይኮነ፣ ዝመጽእ ክረምቲ ክሰጋገር ዘለዎ ተኽእሎ ግና ልዑል ኢሉ። ብዛዕባ እቲ ናይ ዝሓለፈ ናይ ምስግጋር መስኮት ፈተነ ክዛረብ ከሎ ድማ፣ ብጣዕሚ ንክሰጋገር ቀሪቡ እዩ ነይሩ። እቲ ጸገም ዘገማጥል እኹል ግዜ ስለ ዘይረኸብና፣ ክማልኡ ዝነበሮም ደቀቕቲ ነገራት ስለ ዘይተማልኡ እዩ ፈሺሉ። ብዝኾነ ንሕና ምሳና ምቕጻሉ ሕጉሳት ኢና። ከም ሌማር ዝኣመሰሉ ተጻወትቲ ምሳኻ ክህልዉኻ መኽሰብ እዩ ክብል ተዛሪቡ። ዳኒ ሮስ ናብ ማንቸስተር ዩናይትድ ክሰጋገር እዩ ይበሃል ኣሎ። ማንቸስተር ዩናይትድ ንናይ ጸጋም ተኸላኸላይ ቶተንሃም ዝኾነ ዳኒ ሮስ ኣብ ጥሪ ብ50 ሚልዮን ፓውንድ ክትገዝኦ ትሓስብ ከም ዘላ ተገሊጹ። ካብ ሓድሽ ዝወጸ ናይ 2018 ናይ ቶተንሃም ካላንደር ዝተሓኸኸ ዳኒ ሮስ፣ እታ ጋንታ ግቡእ ደሞዝ ከም ዘይትኸፍል ከም ዝነቐፎም ዝዝከር እዩ። ጆሴ ሞሪኖ ናይ ጸጋም ምክልኻል ቦታ ክሳብ ሕጂ ዘይተፈትሓትሉ ቦታ ኮይና፣ ንዳሊ ብሊንድን ኣሽሊ ያንግን ቀያይሩ የውርደላ ከም ዘሎ ይፍለጥ። ዳኒ ሮስ ብመስበርቲ ንነዊሕ ተኣልዩ ከም ዝጸንሐ ከኣ ብተወሳኺ ይሕበር። ብኻልእ ወገን፣ ማንቸስተር ዩናይትድ ንኣጥቃዓይ ቶተንሃም ካብ ዝመጽእ ክረምቲ ብ170 ሚልዮን ፓውንድ ክገዝእዎ ከም ቀንዲ ታርጌት ገይሮም ይሰርሑ ምህላዎም ዴይሊ ሜይል ጸብጺባ። እታ ክለብ ነቲ ብሉጽ ኣጥቃዓይ ንምግዛእ ምስ ሪያል ማድሪድ ክትወዳደር ተዳልያ ከም ዘላ እታ ጋዜጣ ብተወሳኺ ትሕብር። ኬን ክሳብ ሕጂ ካብ 13 ንክለቡን ንሃገሩን ወኪሉ ዝተጻወቶ ጸወታታት 15 ጎላት ከም ዘመዝገበ ክፍለጥ ከሎ፣ ብጠቕላላ ካብ 120 ናይ ፕሪምየር ሊግ ጸወትኡ ከኣ 80 ጎላት በጺሑ ከም ዘሎ ይፍለጥ። ዘላታን ኢብራሂሞቪች ኣብ ክረምቲ ኮንትራቱ ምስ ኣኽተመ ስለ ዝወጽእ፣ ከም መተካእትኡ ኣጥቃዓይ ከምጽኡ መደቦም ኮይኑ፣ ሃሪ ኬን ከኣ ዓይኒ ዘውደቐሉ ኮይኑ ተረኺቡ ኣሎ። ሃሪ ኬን ኣብ ዋንጫ ዓለም 2018 ንሃገራዊት ጋንታ ዓዲ እንግሊዝ ሓለቓ ጋንታ ክኸውን ትጽቢት ይግበረሉ። ሮናልዶ ንኩዕሶ እግሪ ዓለምና ዋንጫ ዓለም ይእውዶ እዩ። ክርስቲያኖ ሮናልዶ ናብ ዋንጫ ዓለም 2018 ሩስያ ኣብ ዝኸደሉ ግዜ ወዲ 33 ዓመት እዩ ክኸውን። ዋንጫ ዓለም 2022 ኣብ ዝመጸሉ ግዜ ከኣ እሞ ወዲ 37 ስለ ዝኸውን ክሳተፎ ዘሎ ተኽእሎ ዳርጋ ምህሙን እዩ ክበሃል ይከኣል። ስለዚ ዋንጫ ዓለም 2018 ናይ መወዳእታ ዕድሉ ዋንጫ ዓለም ከልዕለላ ዝኽእል እያ ክትከውን። ሮናልዶ ሓደ ካብ ሰለስተ ወይ ኣርባዕተ ናይ ኩሉ ግዜ ዝበለጹ ተጻወትቲ ዓለምና ምዃኑ ዘካትዕ ኣይኮነን። እቲ ዝበለጸ መኸተምታ ናይዚ ብሉጽ ናይ ኩዕሶ ዘመኑ ከኣ ዋንጫ ዓለም ምስ ዘልዕለሉ እዩ። ሮናልዶ ልዕሊ ኩሉ ነገር ኩዕሶ እዩ ዘፍቅር። ኣብ ሞይኡ ሞዴል ፕሮፌሽናል፣ ከም ተወዳዳራይ ከኣ ብዝረኸቦ ዓወት ዘይዓግብ፣ ኩሉ ግዜ ዝያዳ ዝጠልብ፣ መወዳድርቲ ዘይርከቦ ዘይጸግብ ሸውሃት ዝውንን እዩ። ሮናልዶ ዋላ እኳ ናይ ሚልዮናት ኣይዶልን ኣብታ ዝበለጸት ክለብ ናይ ዓለምና ዝጻወት እንተኾነን፣ ግን ከኣ ሕቡን ሓለቓ ጋንታ ናይታ ዝጥቀሱ ተጻወትቲ ዘይብላ ሃገራዊት ጋንትኡ ፖርቱጋል እዩ። ንሱ ይኹን እቲ ሓቂ እምበር፣ ብዘለዎ ብቕዓትን ጽምኣትን ተሓጊዙ ግና ንዋንጫ ኤውሮጳ 2016 ክትዕወት ኣኽኢልዋ እዩ። ሮናልዶ ዘይከም ካልኦት ናይ ኩዕሶ እግሪ ከዋኽብቲ ብኸምኦም ከዋኽብቲ ዝተኸበቡ፣ ንሱ ግና ኣብ ሃገራዊት ጋንትኡ ንበይኑ እዩ። ዘይከም ካልኦት ከዋኽብቲ ኩዕሶ እግሪ ኣብ ሃገሮም ብቐጻሊ ዝንቀፉ ከኣ፣ ሮናልዶ ናይ መላእ ሃገረ ፖርቱጋል ኣይዶል እዩ። ልብታት ፖርቱጋል ብስምረት ምስ ናይ ሮናልዶ እየን ዝሃርማ። ዋንጫ ዓለም ምዕዋት ሓደ ካብቲ ዝዓበየ ዝተረፎ ሕልሚ ኮይኑ፣ ብትሑት ብቕዓት ዝውንኑ ተጻወትቲ ዝተኸበበ ምስ ምዃኑን ንኩዕሶ እግሪ ዘበርከቶ ኣብ ግምት ብምእታውን ናይ ጸወታ ዘመኑ ዋንጫ ዓለም ብምልዓል ክዛዝሞ ከኣ ኩዕሶ እግሪ ዕድኡ ክኸፍል ይግብኦ። ኣርጀንቲናውያን ደጊሞም ኣብ ፍቕሪ መሲ ይወድቁ። ነቐፍቱ ፐቸ ፍሪዮ እዮም ዝብልዎ። ኣጸጋጊዕካ ስምዒት ሃገራውነት ኣልቦ ከም ማለት እዩ። ብዓይኒ እዞም ነቐፍቲ መሲ ኩሉ ግዜ ኣብ ኣርጀንቲና በጺሑ ዝከኣሎ ሂቡ ዘይፈልጥ ምዃኑ እዩ። ኣብዚ ምስ ኢኳዶር ዝገበሮ ጸወታ ግና እንተወሓደ ንሕጂ ኣፎም ዓቢስዎም እዩ። እዚ ኣንጸባራቒ ጸወታ እዚ ነቐፍቱ ኣጽቢቦም ኣብ ዝኸብሉ ዝነበሩ እዋን ኮይኑ፣ ዋንጫ ዓለም መን ወሰደ ኣንጻር ጀርመን ንዋንጫ ምስዓሮም ካራታቶም ክስሕሉ ዘይተማትኡ፣ ካብ ምስታፍ ምስ ዝበኹሩ ከኣ እሞ ከመይ ከም ዝዕግርግሩ ርዱእ እዩ። ጸሓፊ ታሪኽ ህይወት መሲ ሴባስቲያን ፌስት ኣብ ዝሃቦ ቃለ መጠይቕ፣ እቶም ንመሲ ዘይፈትውዎ ኣርጀንቲናውያን ሕጂ ዋላ ሓንቲ ምኽንያት የብሎምን። ሃገራዊ መዝሙር ኣይዝምርን እዩ፣ ኣብ ኣገዳሲ ዝበሃል ጸወታ እዩ ዝስወር ኢሎም እዮም ክነቕፍዎ ዝፍትኑ። ሃገራዊ መዝሙር ዘሚሩ ይኽእል እዩ። ከምኡ ምባል ስለ ዘብዝሑሉ ግና ንኹሉ ግዜ ዝዝምር እውን ኣይመስለንን። ብዛዕባ ኣብ ዓበይቲ ጸወታታት ኣይረኣን እዩ ዝብል ከኣ ብቐሊሉ ብዘይ ብኡ ኣብ ዋንጫ ዓለም እውን ኣይምሓለፉን ክብል ተዛሪቡ። ኣብ ከተማ ኬቶ ኣንጻር ኢኳዶር ሃገራዊ መዝሙር ኣርጀንቲና ኣብ ዝዝመረሉ ዝነበረ እዋን ርእሱ ኣድኒኑ ካብ ምዝማር ተቖጢቡ እዩ ነይሩ። እዚ ኸኣ በቶም ዕጉባት ዘይኮኑ ነቐፍቱ ከም መርኣያ ዘይተገዳስነት ኣብ ሃገሩ እዩ ዝቐርብ። እቲ ወዲ 30 ዓመት ተጻዋታይ ካብ 13 ዕድሚኡ ኣትሒዙ ካብታ ዓዲ ዝወጸ ምስ ምዃኑ፣ ዝበዝሐ ዕድሚኡ ካብ ኣብ ውሽጢ ዓዲ ኣብ ወጻኢ ኣሕሊፍዎ። ነጸብራቑ ከኣ ትርእይዎ ኣለኹም፣ ይውስኹ እቶም ነቐፍቱ። ሓያለይ ማዕከናት ዜና ስፖርት ኣርጀንቲና እውን ብጉልባብ እዞም ብመሲ ዕጉባት ዘይኮኑ ኣርጀንቲናውያን ተጠቂሞም፣ ከም ማራዶና ንተኣምር እውን ክመጽእ ኣይክእልን ብምባል ቀጻሊ ካብ ምሽምጣጡ ኣየዕርፉን እዮም። ካብዚ ዝተመርኮሰ ከኣ እዩ መሲ ምስ ማዕከናት ዜና ኣርጀንቲና ዘለዎ ዝምድና ናይ ድሙን ኣንጭዋን ዝኾነ። ናይዚ መርኣያ ከኣ እዩ ድሕሪ እቲ ጸወታ ኣብ መቐየሪ ክፍሊ ኮይኖም መሲ መሪሕዎም ጋዜጠኛታት ዝበልዎ ብዘየገድስ ኩሉ ግዜ ጋንታኻ ክትድግፍ ኣለካ ዘስምዕ ደርፊ እናነጠሩ ዝደርፉ ዝነበሩ። ኣብ ማእከልቶም ዝነጥሩ ዝነበሩ ኮይኑ ኣብ ጣውላ ተሰቒሉ ኣብ ጥራሕ ዝባኑ ነቲ ደርፊ ጋንቱ ዝመርሕ ዝነበረ ከኣ መሲ እዩ። ማራዶና ተዝኸውን እውን ከምኡ ምገበረ ነይሩ። እንሆ እምበኣር እቲ ኩሉ ግዜ ዝጠልብዎ ኣብ ቅልውላው ግዜ ንወተሃደራቱ መሪሑ ናብ መገዲ ዓወት ዘመርሾም ጀነራል። ዝበዝሐ ካብቲ ናብዛ ኣብዚ ማጻረያ ዋንጫ ዓለም ዝተሳተፈት ሃገራዊት ጋንታ ዝወረደ ነቐፌታ ርዱእን ቅቡልን እኳ እንተኾነ፣ ንመሲ ግና ንብምልኦም ኣብ ዝባኑ ተሰኪሙ ናብ ሩስያ ከም ዝሓልፉ ክገብሮም ዝያዳ ጾር እዩ ኮይንዎ። ኣብ ልዕሊ መሲ ዝነበረ ጸቕጢ ምሒር ልዑል ካብ ምዃኑ ዝተበገሰ፣ በዓልቲ ቤቱ ኣንቶኔላ ሮኮዞ ከይተረፈት ነቲ ጸወታ ብኣካል ክትከታተሎ ዝቐረበላ ጻውዒት ጸማም እዝኒ ሂባ፣ ንለንደን በሪራ ምስ በዓልቲ ቤት ፋብሪጋስ ዳኒላ ሲማን ኮይና ክትዕዘቦ እያ መሪጻ። ድሕሪ እቲ ጸወታ ከኣ ንመሲ ክትድውለሉ ከላ ኣብ ኢንስታግራም ከኣ፣ ከም ኩሉ ግዜ ብኣኻ ተጠራጢረ ኣይፈልጥን እየ። ካብ ዝኾነ ሰብ ንላዕሊ እዚ ዓወት ዝግብኦ እንተሃልዩ ከኣ ንስኻ ኢኻ ክትብል ጽሒፋትሉ። ኩለን ጋዜጣታት ኣርጀንቲና ከኣ ንመሲ ክሰግዳ ተራእየን እየን። ላሮዛን የቐንየልና መሲ ኢላ ክትጽሕፍ ከላ፣ ሎሎ ከኣ መሲ ኣርጀንቲናዊ ክትብል ወቀጠት። ክላሪን መሲ እቲ ጂንየስ ንዋንጫ ዓለም ወሲዱና ዝብል ኣርእስቲ ክትመርጽ ከላ፣ ፓጊን 12 ከኣ ንገጽ መሲ ኣብ ስእሊ ኢየሱስ ክርስቶስ ቀይራ ኣውጺኣቶ። መሲ ዘርኣያ ውልቃዊ ሕሉፍ ብቕዓት ከኣ ንኣርጀንቲና ካብ ምትራፍ ዋንጫ ዓለም ንስክላ ከድሕና ከሎ፣ ንእግረ መገዱ ከኣ ንመላእ ህዝቢ ኣርጀንቲና ደጊሞም ኣብ ፍቕሩ ከም ዝወድቁ ገይርዎም ይርከብ። ዝኸበርኩም ተኸታተልቲ ቀንዴል፣ ንሕጂ ዝተዳለወ መደብ ስፖርት እዚ ነይሩ። ሰላም።